መስትያት ቤትና። ምኽሪ ሓደ ትሕቲ ምድሪ፣ ምኽሪ ክልተ ልዕሊ ምድሪ፣ ምኽሪ ሰለስተ ዘርኢ ምድሪ ይላል ትግራይ። ሰላም፣ ከመይ ትውዕሉ ክቡራት ተኸታተልትና? ሎሚ 15 ሓምለ 2026 መንግስቲ ኢትዮጵያ ኣስታት 4000 ሰባት ዝሳተፍዎ ዓብዪ ናይ ምምኽኻር ጉባኤ ከፊቱ ኣሎ። ነዚ ጉባኤ ናይ ዝተፈላለያ እምነታት መራሕቲ ሃይማኖት ብጸሎት ዝኸፈትዎ ኮይኑ፣ ፕረዚደንት ናይጀርያ ነበር ኦሊሴንጎን ኦባሳንጆን እውን ብኣካል ዝተሳተፎ ዓቢ ጉባኤ እዩ። ከም ዝሰማዕኩሞ፣ ኣብይ ኣብ መደርኡ ምኽሪ ሓደ ትሕቲ ምድሪ፣ ምኽሪ ክልተ ልዕሊ ምድሪ፣ ምኽሪ ሰለስተ ዘርኢ ምድሪ ዝብል ምስላ ትግርኛ ብምጥቃም ካብ ብዙሓት ምኽሪ ንምርካብ ኣስታት 4000 ሰባት ከም ዝኣከበ ተዛሪቡ። ኣብይ ኣሕመድ ኣብ ዝሃቦ ቃል ንብዙሕ ኣርእስትታት ዝተንከፈ ኮይኑ፣ ናብ ኤርትራ ገጹ ዝለኣኾ መልእኽቲ ግን ቃል ብቓሉ ብኸምዚ መልክዕ ተርጒምናዮ ኣለና። ኣብ ኢትዮጵያ ኳሕ ክብል እንከሎ ኣድብዮም ጸኒሖም ዝነቕሑ፣ ንዘበናት ዘይተቋረጸ ናይ ጽልኢ ስምዒት ዘለዎም ሃገራት ኣለዉ። ታሪኽ ኢትዮጵያ ካብ ጉንደት ክሳብ ጉራዕ፣ ካብ ዓድዋ ክሳብ ማይጨው፣ ካብ ካራማራ ክሳብ ባድመ ነፍሲ ወከፎም እንተተፈቲሾም፣ ክንሃንጽ እንከለና ዘድብዩ፣ ክንበኣስ እንከለና ዕድልን ግዜን ሓልዮም ጣልቃ እናኣተዉ ትምኒትና ከይንረክብ ዝገብሩ ሓይልታት ኣለዉ። ነቲ ዝጸንሐ ጣልቃ ናይ ምእታው ታሪኽ ንድሕሪት ገዲፍና፣ ኣብዚ ቀረባ እዋን ንቀይሕ ባሕሪ ዝሰኣንናሉ ኣጋጣሚ ናይዚ እኩይ ታሪኻዊ ፍጻመ መግለጺ እዩ። ኢትዮጵያ ንኣሽሓት ዓመታት ዘመሓደረቶ፣ ከም ዋና ዝሓዘቶ፣ ንዓኣን ነዚ ከባብን ንመንበሪ ዘጽንሓቶ ቀይሕ ባሕሪ፣ ዘይተመረጸን ዘይተዛተየን መንግስቲ ብሸፈጥ ንኢትዮጵያ ናይ ጂኦግራፍ እስርቲ ክትከውን ዝገበረሉ ቀንዲ ምኽንያት ኣብ ውሽጥና ብዘሎ ስንፍና እምበር ንናይ ኢትዮጵያ ትምኒትን ረብሓን ደው ከብል ዝኽእል ሓይሊ ስለ ዝነበረ፣ ስለ ዘሎ ወይ ስለ ዝህልው ኣይኮነን። ኩሉ ግዜ ረብሓና ኣሕሊፍና እንህቦ ክንሃንጽ እንከለና ዘይነበሩ፣ ክንናቖት እንከለና ዝዝንብዩ ኣሞራታት ስለ ዘለዉ እዩ። ኣሞራ ስጋ ክሕረድ ከሎ እዩ ዝመጽእ፣ ክህነጽ ከሎ የለን። ናይ ሕዳሴ ዲጋ ክንሃንጽ እንከለና ምሳና ዘይነበሩ፣ ከተማታትና ክስለሙ እንከለዉ ምሳና ዘይነበሩ፣ ልምዓት ክንጅምር ከለና ጥቓና ዘይተራእዩ፣ ንሓድሕድና ክንበኣስ ከለና ግን ካበይ መጺኦም ዘይበሃል ጥይት ከቐብሉ፣ ገንዘብ ክሰዱን ብሜድያ ፕሮፓጋንዳ ክሰርሑን ይረኣዩ። እዚ ኣዝዩ ዝኸበረ ህዝቢ ኢትዮጵያ ልቢ ክህቦ ዘለዎ ነገር፣ ብዝኾነ ውሽጣዊ ጉዳይና እንተተኸራኸርናን እንተተጓነጽናን፣ ኣብ ከምዚ ዝበለ መድረኽ ተላዚብናን ተመያይጥናን ጸገማትና ክንፈትሕ ስለ እንኽእል፣ ንረብሓ ካልኦት ሓይልታት ኢልና ናይ ኢትዮጵያ ትምኒትን ናይ ኢትዮጵያ ሃገራዊ ድሌትን ኣሕሊፍና ብምሃብ፣ ኣብ ታሪኽ ከም ክርዳድ ኮይንና እንረአ ዜጋታት ከይንኸውን ነፍሲ ወከፍና ጻዕሪ ክገብር ይግብኦ ኢሉ። ኣብይ ኣሕመድ ኣብ ልዕሊ ሰማያት ኢትዮጵያ ይዝንብዩ ኣለዉ ንዝበሎም ኣሞራታት ዘለዎ መልእኽቲ ንምትሕልላፍ ከምዚ ዝስዕብ ኢሉ። ከብቲ መሪጽና እንገዝእ ንሕና ኢና፣ ናይ መሕረዲ ቦታ ዋና መን ከም ዝኸውን እንውስን ንሕና ኢና፣ ካባና ዝተርፍን ዘይንደልዮን እንተሎ ዝኾነ ይኹን ኣሞራ ብሓይሊ ካብ ዝኾነ ይኹን መሕረዲ ቦታ ሓንቲ ኪሎ ስጋ ክወስድ ከም ዘይክእል ከረጋግጸልኩም ይፈቱ። ክንደልን ክንፈቱን ከለና ንምምቓል ድሉዋት ኢና። ካብ ፍቓድና ወጻኢ ግን ንኣሽሓት ዓመታት ዝነበረት ዝጸንዐት ኢትዮጵያ፣ ብቐሊሉ ብዘይብተኽ ገመድ ዝተኣሳሰረት ኢትዮጵያ፣ ሕጂ ብዘሎ ፕሮፓጋንዳ ክትዕንቀፍ እያ፣ ረብሓኣ ኣሕሊፋ ክትህብ እያ ኢልካ ምግማት ከንቱ ባህጊ ስለ ዝኾነ፣ ካብ ሎሚ ጀሚርኩም ንታሪኽና ብቕኑዕ መገዲ ገላቢጥኩም ክትፈልጡን ክትርድኡን፣ ልብኹም ብምምላስ ድማ ንሓበራዊ ረብሓ ብሓባር ክንሰርሕ ጻውዒተይ ከቕርበልኩም እፈቱ ኢሉ። ቀጺሉ ኣብ ዘቕረቦ ምሕጽንታ፣ ንሎሚ ጥራሕ ዘይኮነስ ንጽባሕ ምኸሩ፣ ንዓኹም ጥራሕ ዘይኮነስ ንደቅኹም ምኸሩ። ሕጂ ንማኸረሉ ዘለና ጉዳይ ብዛዕባ ትማሊ ኣይኮነን፣ ናይ ትማሊ ጸገማት ፈቲሕና ንጽባሕ ጽቡቕ መሰረት ንምትካል እዩ እሞ፣ ነፍሲ ወከፍ ተዛታዪ፣ ነፍሲ ወከፍ ወኪል ንደቁ እናሓሰበ ክመኻኸር ዝወሰነ ክኸውን ኣለዎ። እዚ ክንገብር እንከለና ናይ ዓፋር ኣቦታት ምኽሪ ኣብ ልብና ከነቐምጦ ኣለና። ዓፋር ኣብ ሓደ ቦታ ኮፍ ኢልካ፣ ኣብ ሓደ ቦታ ኾንካ ናይቲ ካልእ ወገን ጸገም ክትርዳእ ኣይትኽእልን ኢኻ እሞ ተንስእ፣ ኪድ፣ እቲ ካልኣይ ወገን እንታይ ይሓስብ ከም ዘሎ፣ እንታይ ሕቶ ከም ዘለዎ ስማዕ። ከይከድካ፣ ከይሰማዕካ፣ ከይሓተትካ ውጽኢታዊ ዝኾነ ሓባራዊ ፍታሕ ከተምጽእ ኣይትኽእልን ኢኻ ይብሉ። ዝኾነ ኣካል ከይተጎድአ፣ ብሓባር ክንረብሓሎም እንኽእል ጉዳያት ኣልዒልና ንዓይ ዘይኮነስ ንዓና፣ ንኸባቢየይ ዘይኮነስ ንኢትዮጵያ ክንብል እንተኽኢልና እዚ ናይ ምምኽኻር ጉባኤ እዚ ፍረ ክህልዎ እዩ። እቶም ሕጂ ኣብ ጉዳይ ሃገሮም ክዛተዩ ተኣኪቦም ዘለዉ ካብ መላእ ኢትዮጵያ ዝተኣኻኸቡ ሰባት ብቁጽሪ ክሳብ 4000 ከም ዝበጽሑ ተፈሊጡ ኣሎ። እዞም ኣስታት 4000 ሰባት ግን ነቲ ኣጀንዳ ብኸመይ እዮም ክሕዝዎን ክዛተይሉን ንብዙሓት ሕቶ ዝፈጠረ ኮይኑ፣ ከምዚ ዝበለ ሃገራዊ ናይ ምምኽኻር ዘተ ኣብ ዓለም ብዕቤቱ ምናልባት እውን ኣብ ቀዳማይ ደረጃ ዝስራዕ ክኸውን ይኽእል እዩ። እዞም 4000 ነቲ ኣብ ኢትዮጵያ ዘሎ ውሽጣዊ ጸገማት መዕለቢ ከምጽእሉ ዶ ይኾኑ ዝብል ሕቶ እውን ንመጻኢ ክምለስ እዩ። እዚ ከምዚ ኢሉ እንከሎ ኣምባሳደር ኣሜሪካ ኣብ ኢትዮጵያ ሎሚ ናብ ትግራይ ጉዕዞ ፈጺሙ ኣሎ። ኣምባሳደር ኤርቪን ማሲንጋ ናብ ትግራይ ምስ ኣተወ ንጋዜጠኛታት ኣብ ዝሃቦ ቃል ማሕበረሰብ ዓለም ኣብ ኢትዮጵያ ሰላም ንኽሰፍን ዕላማ ብምግባር ብመሪሕነት ሕብረት ኣፍሪቃ ኣቢሉ ይሰርሕ ከም ዘሎ ዝፍለጥ እዩ። ሎሚ ኸኣ ንሕና ናብ ትግራይ መጺና ብፍሉይ ኣብዚ እዋን ዝረአ ዘሎ ወጥሪ ንኽሃድእን ኣብ ትግራይ ኮነ ኣብዛ ሃገር ዘላቒ ሰላም ክሰፍንን ዘተ ምግባር ወሳኒ ምዃኑ ንምዝርራብ ኢና መጺና ዘለና ኢሉ። ምክትል ፕረዚደንት መንግስቲ ክልል ትግራይ ኣማኑኤል ኣሰፋ ምስ ኣምባሳደር ማሲንጋ ኣብ ዝገበሮ ዘተ ኣብ ትግራይ ዘጋጥም ዘሎ ድርቂ ንምዕዛብ፣ እዚ ኩነታት ንተመዛበልቲ ዝፈጠሮ ተደራራቢ ጸገማት ሰብኣዊ ደገፍ ንምግባር ትልሚ ንምውጻእ ዝዓለመ ዘተ ምዃኑ ብምግላጽ፣ ዘሎ ወጥሪ ንምህዳእ ከኣ ብዝርርብ ናብ ሰላም ንምእታው ዝዓለመ ምዃኑ ተዛሪቡ። ኣምባሳደር ማሲንጋ ብተወሳኺ ምስ መራሕቲ ፖለቲካን ሲቪል ማሕበራትን ብምርኻብ ህጹጽ ኣገዳሲ ዘተን ሙሉእ ምትግባር ስምምዕ ምቁራጽ ተኹስን ክዝትን ኣብ መዓስከር ተመዛበልቲ ወገናት ድማ ዑደት ክገብርን ትጽቢት ይግበር። ብወገንና ቅድሚ ናብዚ ኩነታት እዚ ምዕራግ እውን ኣብ ስምምዕነት ፕሪቶርያ ኮይና ጸገማት ኣብ ትግራይ ዘለዉ ጸገማት ምስ ኢትዮጵያ ዘለዉ ጸገማት ኣብ ናይ ትግራይ ጠቕላላ ኣብ ትሕቲ ጸላእቲ ዝወደቐ ልኡላውነትና ዘይተመለሱ ተመዛበልቲ ጉዳይ ዝምልከት፣ ናይ ሁማኒታርያን ጉዳይ ዝምልከት ኩሎም ጸገማት ብሰላማዊ መንገዲ ክፍትሑ ኣለዎም ኢልና ጻውዒት እናገበርና ጸኒሕና ኢና። ግን መንግስቲ ኢትዮጵያ ተሓሲምዎ ኣብዚ ደረጃ እዚ ኢና ዘለና። ስለዚ ቅድም ኢሎም ፕሬዚደንት ኦባሳንጆ መጺኦም ነይሮም። ተመሳሳሊ መልእኽቲ ኢና ሂብናዮም። ግን እቲ ትርእይዎ ዘለኹም ኩነታት እዩ ዘጋጥም ዘሎ። ፕሬዚደንት ኦባሳንጆ ብመንግስቲ ኢትዮጵያ ንሪኦ ዘለና ነገራት እዩ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።